ሰላም ኣብ መላእ ዓለም ዘለኹም ክቡራትን ክቡራንን ተኸታተልትና፣ ፊልም እዋን ኢልና ካብ ንጅምር ክሳብ ሕጂ ኣብ ጎንና ብምዃን ሞራልኩም፣ ደገፍኩም፣ ወላ እውን ሃናጺ ርእይቶ ዘይበቐቕኩም ኩላትኩም ሰዓብቲ እዛ ፊልም ብስመይ ብስም መሳርሕተይ ልባዊ ምስጋናይ ክገልጸልኩም ይደሊ። ብመሰረቲ ኣብዛ ፊልም እዚኣ ዘለኩም ዝኾነ ይኹን ዘይበርሀ ወይ ሕቶ ርእይቶ ክትህቡና ዝሓተትናዮ መሰረት ድማ ምስ ብጾተይ ንሕቶታትኩም ክንምልስ ቀሪብና ኣለና። ሰናይ ምክትታል። እስከ መሓሊ። ስጋ ሱዚ። እቲ መሓሊ ጥዑይ ጌርኪ። እስከ መሓሊ። ብሓቂ። መጀመርታ ንኩልኹም ተኸታተልትና በቲ ትቡና ሞራል ይኹን ምትብባዕ፣ እሱ እዩ ንዓና ዝያዳ ሓይሊ ዝህበና ዘሎ ኣብ ስራሕና፣ ክሳብ ክንድዚ ሓይልና ክንሰርሕ ዝገብረና ዘሎ እሞ፣ እንድዒ በቃ ብዘይ ቃል ዓለም ልባዊ ዝኾነ ምስጋና ከቕርበልኩም ደስ ይብለኒ ንዓይ ማለት እዩ። ከም ልምዲ እኳ ንቕድም ሓደ ዛንታ ፊልም ይዕጾ እሞ ብድሕሪኡ ብዛዕባ እቲ ዛንታ ገለ ኢኻ መብርሂ ተቐምጥ። ንሕና ኦሬዲ ፊልም እዋን ኣብ መስርሕ እንከላ ከይተዓጽወት እናኸደት እንከላ ናባኹም ናብ ህዝቢ መጺና ኣለና። ሕጂ ነዚ ኣሕጽር ኣቢልና መብርሂ ክንገብረሉ መጀመርታ እዋን ዝብል ኣርእስቲ ኣበጊስና ሓደ ኩርናዕ ሒዝና ጥራሕ ንኸይድ ምስ ምህላውና፣ ከምኡ ኣጽብብ ኣቢልና ብምሓዝና እዚ እቲ ህዝቢ ክርድኣልና ንእሽተይ መብርሂ ክንገብር ስለ ዝደለና እዩ። ነዚ ዘሎ እዋን ዝገልጽ ዘይኮነስ ካብቲ ኣካል ናይቲ እዋን ንዝኾነ ሓደ ዛዕባ እሞ ድማ ብዙሕ ቅርበት ዘለዎ ምስ ህዝብና ማለት እዩ። ንዑ ንክንገልጽ ኢልና እታ ዛንታ ተፈጸመ ቅድሚ ምባላ ናብ ህዝቢ ወጺና ገለ መብርሂ ክንገብር ተገዲድና ማለት እዩ። ካልእ እዚ ዛንታ እዚ ሽሕ ግዜ ሓደ ነገር ክንብል ምስ ህይወትና ብቕርበት ዝተኣሳሰር ሓደ ነገር ሲ ክንብል ንህዝብና ኢልና ወላ እዚ ዛንታ እዚ እንተተበገሰ፣ ምንጩ ግን ካብቲ እቲ ህዝብና ኣብ ኣፍሪቃን ኣብ ኤውሮጳን ኣሜሪካን ዝነብሮ እሞ ኣካል ናይቲ ህይወቱ ኮይኑ ብዙሕ ውረድ ደይብ ሃለዋት ዘሕለፈሉ ዓይነት ዛንታ እዩ። ግን ሙሉእ ብሙሉእ ናይ ፈጠራ ዛንታ እዩ። ከምኡ እናኾነ ግን ብድብድቡ ስጋዕ መወዳእታ ሒዝናዮ ምስ ኣብ ንኸደሉ ግዜ ገለገለ ወገናትና ብፍሉይ ቅርበት ምስ ህይወቶም ክገብርዎ ይኽእሉ እዮም። ስለዚ እዚ ዛንታ እዚ ሙሉእ ብሙሉእ ናይ ፈጠራ ዛንታ እዩ። ጥራሕ ገለ ነገር ክነበርክት ናብቲ ናትና ሕብረተሰብ ገለ ነገር ክንምህር ክነሕልፍ ብዝብል ኢና ኣበጊስናዮ። ዝዓበየ ነገር ከዓ ከነመስግነኩም ካብ ንጅምር ማለት እዩ። ስክፍታ ነይርና ብዘይቀል ዓለም ምስቲ ክብደት ናይቲ ዛንታ፣ ሒዝናዮ ኣብ ንኸደሉ ግዜ እንታይ ዓይነት ስምዒታት ይፈጥር ብዙሕ ስክፍታ ነይሩ። እንተኾነ ካብ ንጅምረሉ ግዜ ክሳብ ሕጂ ማለት እዩ፣ ብኮመንት፣ ብከምኡ ብኮመንት፣ ብሼር፣ ካብኡ ዝዓበየ ነገር ከዓ ክሳብ ፕራይቬት ናምበር እናደወልኩም ሞራልኩም፣ ምትብባዕኩም፣ ርእይቶኹም ዝገለፅኩምልና ብዙሓት ኣሕዋትን ኣሓትን ካብ ልቢ ምስጋና ስለ ዝግባኣኩም፣ ከነመስግነኩም ፊት ፊት ናባኹም መፂና ማለት እዩ። ስለዚ ዕላማ ናይዛ ቅድሚ ምዝዛም ፊልምና ንገብራ ዘለና መደብ ብከምዚ ክትርድኡልና ብትሕትና ንሓትት። ፊልም እዋን ዝነበረ እቲ መልእኽቲ እኮ፣ ሓቂ ተሓሽ ፊልም እዋን ክንጅምር ከለና መጀመርታ ሰለስተ ሾቶታት ሒዝና ኢና ተበጊስና ነርና። እቲ ሓደ ነቲ ሕብረተሰብ ብዝግባእ ኣንፀባሪቕናያ ዶ እዩ ነይሩ። እቲ ካልኣይ ኢንተርቴይን ጌርና ዶ ኣዘናጊዕና ዶ እዩ ነይሩ። ሳልሳይ ከዓ እንተ ደኣ ክኢልናዮ፣ እንተ ደኣ ነፊዕና ከዓ ንእሽተይ መልእኽቲ ንምምሕልላፍ እዩ ነይሩ። ስለዚ ኣብ መወዳእታ ንሕና እቲ ሰለስተ ሸቶ ድበልናዮ ጌርናዮ ንብል ማለት እዩ። ምስቲ መልእኽቱ ዝያዳ ከዓ ተዓዘብቲ እዮም ዝፈርዱና እሞ ናባኹም ገድፎ ማለት እዩ። ኣቲ ሚካለ፣ ሕጂ ደኣ ክትምርዓዊ ኢኺ ማለት እዩ። ዋ፣ ኣላ ስኺ፣ እንተኾይነለ ደኣ ንትመስል ንተዓገስ ተመርዓኹ። በቃ ለውጢ የለን። ሰላም፣ ከመይ ትኾኑ ዝኸበርኩም ተኸታተልቲ ፊልም እዋን? ክሳብ ሕጂ ፊልም እዋን ክትከታተልዋ ስለ ዝጸናሕኩም፣ ንትውና ዝነበርኩም ሃናጺ ርእይቶ፣ ነቐፌታ ኩሉ እንዳመስገና፣ ናብቲ ብኦድየንስ ዝተዋህበና ሕቶታት ክሰግር። እታ ቀዳመይቲ ዝተዋህበትኒ ሕቶ፣ ንሚካል ከም ካራክተር ካብ ደራሲ ወጻኢ ብኸመይ ትገልጽያ እያ ትብል ነይራ። መጀመርያ እታ ስክሪፕት ምስ ኣንበብኩዋ፣ ካብታ ካራክተር ዝተረዳእኒ ነገር እንድሕር ደኣ ኣሎ፣ ሚካል ውዒት እያ። ኣብ ጌጋ መንገዲ ዝትርከብ ሰብ እያ። ኣሜሪካ ምኻድን ገንዘብ ምግባርን ቀዳምነት ኣብ ህይወታ ትሰርዕ ሰብ እያ ነይራ። እሞ ኸዓ ብፅቡቕ መንገዲ ከይከውንሲ ብሕማቕ መንገዲ ካብ ሰባት እናተጠቀመት ማለት እዩ። ደቂ ኣንስትዮስ ከምዚ ካብ ፅዒረን ገለ ናብቲ ዝደልይኦ ዝበፅሓስኒ ብንእሽተን እንከለዋ ዘለወን ደጋዊ ፅባቐ ተጠቂመን ናብቲ ዝደልይኦ ክበፅሓ ኣለወን ዝብል እምነት እዩ ዘለዋ። ካብኣ ሓሊፋስ ዋላ ንመሓዛኣ እውን እያ ተጋጊ። ከምዚ ዓይነት ካራክተር እያ ነይራ። መጻኢና ደይ ንሓስብ። ጽቡቕ እንዲኻ ዘለኻ፣ ግን ሕጂ ናይ መወዳእታ እያ። በጃኻ ጽቡቕ ጌርና ንበለጸሉ። ኣይቅበሎን ይብለክ ኣለኹ። ኣነ ኸ ዓደይ ትሙት ደይ ቅበሎ እዚ ነገር እዚ። በይ ስማዓና፣ ኣነ ኸ ክነግረካ። እንድሕር ዘይትቕበሎ ኾንካ ንዓይ ከማን ኣይትረኽበኒ ኢኻ። ኣነ እኳ ሓቂ ዘረባ ኣይምፈረድኳን። ምኽንያቱ ፐርሰናል ናተይ ዝኣምኖ እምነት፣ ዝኾነ ሰብ ዘርኦ እዩ ዝዓጽድ ዝብል እምነት እዩ ዘለኒ። እቲ ተግባራታስ ሓሊፉ ክጸንሓ ስለ ዝኾነ ኣነ ኣይምፈረድኳን ነይረ። እምበሺ እንታይ ምሓሰብኩ ኣነ፣ ቀልጢፋ ብዝኾነ ተኣምርሲ ካብ ጌጋኣ ተማሂራ ናብቲ ቅኑዕ መንገዲ ክትምለስ ምደለኹ ነይረ። ስተይ ቤቢ። ተስኸላ። ምዝንጋዕ የለን። የለን። ኣብ ሽረካ። እዋይ ተዓገስ ሽኮር። እንኳዕ ተፋለጥና። ንዓኻ ብፍላጠይ ብጣዕሚ እየ ተሓጒሰ ዘለኹ። Thank you ጋርያ። ሰላም ሰላም፣ ኣብ ዘለኹሞ ሰላምን ጥዕናን ንምነ። ዓወት ገብረ ጻድቕ እየ። መጀመርያ ንፊልም እዋን ካብ ጀሚራ ክሳብ እዚ መፈጸምታ ትበጽሕ ብዝሃብኩና ሞራል ኩሉ ብልቢ ኢና ነመስግን። ኩሉ ግዜ ከምቲ ንብሎ እቲ ናትኩም ሞራል ናትኩም ሓይሊ እዩ ዝያዳ ኣብ ስራሕና ኣሳልጦን ዓወትን ክንረክብ ዝገብረና እሞ ደጊምና ብሽመይን ብሽም ኣዳለውቲ እዛ መደብ ደረስቲ ዳይሬክተራት ብልቢ ኢና ነመስግን። ፊልም እዋን ከምቲ ዝረኣኹማ ካብ መጀመርያ ክሳብ መጨረሻ ነዚ ዘለናዮ እዋናዊ ዝኾነ ነገራት ብዓቕምና ገፊሕ እኳ ተዘይኮነ ብንእሽተይ ኣፅብብ ኣቢልና ኢና ክንገልፅ ፈቲና። ኣብ ባይታ ክንሪኦ ከለና ምናልባት ካብዚ ዝገድድ ስቶሪ ኢና ንሰምዕ ኩሉ ግዜ ኣብዚ ሕጂ እዋን ዘጋጥም ዘሎ። ንሕና ከዓ ከም ኣርእስቲ ልዒልና ንእሽተይ ትምህርቲ ተኾኖ ነቲ ሰብ ካብ ምባል ኢና ኣምፂናዮ። ሓደ ነገር እዩ፣ ኣብ ዓለም ዝዓበየ ነገር ፍቕሪ እዩ። ብፍላይ ተረሓሒቕካ ዝግበር ነገር እምነት እዩ እቲ ዝዓበየ ወሳኒ። ከምዝታት ነገር ግን የለን ኣብዚ ሕጂ እዋን ከምዚ ንከታተሎ ዘለና። ኣብ ካልእ ስጉምትታት ይበፅሑ፣ ኣብ ደይደልይዎ ናይ ካብ ሕርቃን ዝብገስ ነገር ሰብ ይመውት፣ ይቃተሉ ነንሕዶም ንርኢ ኣለና። እዚ ከዓ እቲ ዝዓበየ ነገር እንታይ እዩ? እምነት ምጥፋእ ማለት እዩ። ነዚ ነገር እዚ ከም ኣርእስቲ ልዒልና ኣብ ስደት ኮንካ ምስ ትፈትዎ ሰብ ወይ ምስ ትደልዮ ሰብ በየናይ መንገዲ ኢኻ ትቀራረብ ዘለካ፣ ንረብሓ ገዲፍካ ነቲ ፍቕሪ ከተቐድም ከም ዘለካ ኢና ሓሲብና፣ ከምኡ ኢና ከዓ ምሂርና ኢልና ንሓስብ። ብዓብዩ እቲ ናትኩም ርእይቶ ክንቅበል ኢና። ንሕና ግን ከም ቲም ነዚ ነገር እዚ ንእሽተይ ኢና ተንኪፍናዮ፣ ካብዚ ንላዕሊ ክንሰርሕ እንደለና ቁሩብ ምስቲ ዘለና ኩሉ ነገራት ሕፅርታት ክንሰርሕ ኣይከኣልናን። ኣይ ሆፕ ኣብ ካልእ ግዜ ከዓ ብሰፊሑ ካብዚ ዝበልፅ ስቶሪ ሒዝና ናባኹም ናብ ተዓዘብቲ ክንመፅእ። ከምቲ እሱ ዝደልየኒ ክኸውን እየ። በቃ ወሲነ እየ። ከፍቅሮ ምስ ነብሰይ ቃል ኣትየ እየ። ናፍቖት ተገናዚልካ ሓቂ? ከምኡ ዶ ኢልካዮ ኢኻ? እዋ፣ እሞ ካልእ ተሎ ስዕልና። ብመጀመርያ ንትህቡና ሃናጺ ርእይቶን ነቐፌታን ብልቢ ኢና ነመስግን። ኣድያምን ሄዋንን ሓቂ ዘረባ በበይነን እየን፣ ክልተ ጫፋት እየን። እቲ ናይ ኣድያም ደሓን ንኻልእ ግዜ ይኾነልና። እቲ ናይ ሄዋን ግን፣ ሄዋን ከም ካራክተር ፖዚቲቭ ካራክተር እያ። ደሓር ማለት ኣብ ህይወት እንዳተጓዓዘት ከላ ነቲ ዘጋጥማ ጸገማት ንምፍታሕ ኢላ እያ ናብ ኔጋቲቭ ነገር ትኣቱ። ደሓር እቲ ዝገበረቶ ነገር ከዓ ቅሳነት ኣይህባን እዩ። እቲ ጥዑም ዝረኸበቶ ከተስተማቕሮ ኣይትኽእልን እያ። እቲ ኩሉ ነገርስ ከተስተማቕሮስ ኣይከኣለትን፣ ምክንያቱ ፖዚቲቭ ሰብ ስለ ዝነበረት። ደሓር እውን ተመሊሳ ናብቲ ዝነበረቶ ቅኑዕ መስመር ትምለስ እያ። ከምዚ ዓይነት ሰብ እያ ሄዋን። እታ ንሄዋን ኣምፂኽያ ዶ ኣየምፀኽያን ትብል ሕቶ ከዓኒ፣ ኣነ ሓቂ ዘረባ ፅዒረላ እየ፣ ኣምፅእያ እየ ከዓ ዝብል ኣነ ማለት እዩ። ብዓብኡ ከዓ ናባኹም ገድፎ። ናባኺ ከዓ ሕነ ንኽፈዲ እየ መፅየ ነይረ። ኤፍሬም ኣፍቃሪኺ ስለ ዝኾነ ጥራይ ዘይኮነ ግን፣ ኤፍሬም በዓል ሓዳርን ኣቦ ክልተ ቆልዓን እዩ። እንዴት ተሓጒሰ። ሱቕ በል ኣምሰሉ። ዘይተፈለጥካ መሲልካ ሱቕ ኢልካ ዓጀውጀው ኣይትበል። ክትፈልጥ ኩሉ እቲ ክትብዕልግ ኢልካ ዝሰወርካዮ ምስጢር በፂሐዮ እየ። ኣያኹምካ ክትመርሐናሲ ከምዚ ዓይነት ኣፀያፊ ግብሪ ክትገብር ግን ኣይተፀበኹኻን። ብልቢ ከዓ ሓፊረልካ። ወላ ሓንቲ ዝፈጠረለይ ነገር የለን፣ ወላ ሓንቲ ዝፈጥሮ ነገር እውን የብሉን ማለት እየ። ምክንያቱ ካብ ኣነ ምዃን፣ ካብ ንሳ ወይ ንሱ ምዃን ወፂኻ ካልእ ካራክተር፣ ካልእ ጠባይ፣ ካልእ ርእየት ዓለም ዘለዎ ጠባይ ስለ ትኸውን፣ ወላ ሓንቲ ዘሰክፍ ነገር የብሉን። እቲ ዘሰክፍ ዘለዎ፣ ምስ ባህሪኻ ከተተሓሕዞ ከለኻ ነቲ ተዋሂብካ ዘሎ ጠባይ ስንፍና ወይ ድማ ቁሩብ ጌጋ እዩ። ነቲ ተዋሂብካ ዘሎ ካራክተር ብዝግባእ እንድሕር ደኣ ኮይንካ ሰሪሕካዮ ግን፣ ምስ ህይወትካ፣ ምስ ፐርሰናል ናትካ ዘተኣሳስር ነገር የብሉን ማለት እዩ። ስለዚ ሲ፣ እምበሺ መሊሱ ዘኹርዓካ፣ ብቕርበት ተራኺብካ ዝያዳ ይህን ሚህን ንክትበሃሃል ሓይሊ ዝህበካ ገለ ተዘይኮይኑ፣ ዘሰክፍ ወላ ሓንቲ ነገር የብሉን። እዛ ቆልዓ ከይትብድላ። ነዛ ቆልዓ ከይትብድላ። እወ። ኣፍ ከፊቶም ፈትወካ እየ፣ ኣፍቅረኪ እየ ይበሃሉ። ኮኾብ ናይ ክልቲኦም ግን ዝጋጠም ኮይኑ ይስምዓኒ። ከምዚ ናይ ክልቲኦም እዩ ከዓ ግርም። ሰብ ምስ ነቐለ ብሰላም ሓርዩ ዝጅምሮ ጉዕዞ ፈተና ሃዲሙ መቐረቱ ዝርድኦ። ዝዓበየት ርእይቶ ናትኩም ዝነበረት ካብ ምጅማር ስራሕና ማለት እዩ፣ ቀዳማይ ክፋል ሀ ካብ ንብለሉ ግዜ ክሳብ ሕጂ እታ ዝዓበየት ተደጋጋሚት ሕቶ ትሓቱና፣ ስለምንታይ ሰናይ ዳንኤል መለስ ዝሕዞ ጠባይ ማለት እዩ፣ ስለምንታይ እዩ መነጽር ዘይገብር፣ ገለ እያ ትብል እታ ሕቶ ማለት እዩ። ሕጂ ስንክልና እንተኢልና፣ ንኣብነት እዞም ምርኩስ ዝሕዙ ስንኩላን ምርኩስ ድጋፍ ይገብረሎም እዩ፣ ይሕግዞም እዩ። እንደገና ከምኡ ንኣብነት ናይ እዝኒ ጸገም ዘለዎ ሰብ እንተኢልና ብሕክምና ኣብ እዝኑ ዝግጠመሉ ዝኾነ ይኹን ነገር ንኽሰምዕ ይሕግዞ እዩ። ኣብ ዓይነ ስውር እንተመጺና ግን፣ ብጸሊም መነጽር ዓይኑ ምሽፋን ጥራሕ ዋላ ሓንቲ ድጋፍ የብሉን ኣብ ህይወቱ፣ ዋላ ሓንቲ ኣይገብረሉን እዩ ማለት እዩ። ካልእ ልምዲ ክህልወና ክእል እዩ። ናይ ከምኡ ጸሊም መነጽር ግድን ክገብር ኣለዎ ወይ ከምኡ ኣሎ ኣብ ርእስና ዝሓዝናዮ ዝበዝሖ ብከምኡ ስለ ንርኢ። ግን ምስቲ ሰናይ ዝበሃል ካራክተር ኪንዮ የዒንቱ ዝሓስብ፣ ብልቦና ዝተመልአ፣ ዕጉስ፣ ህይወቱ ብዕላማ ዝመርሕ፣ ህዱእ፣ ኩሉ ነገሩ ኣዝዩ ብሉጽ ሰብ ምስ ምዃኑ፣ ንዒንቱ ብጸሊም መነጽር ጌርካ ምሽፋን ምስቲ ሕብሪ ናይቲ ጠባይ ኣይሳነን እዩ ኢልና ስለ ዝወሰንና ኢና ተኸፊቱ ንክሰርሕ መሪጽና ማለት እዩ። ምኽንያቱ እሱ ከምቲ ብዙሓት ዓበይቲ ጸሓፍቲ ይኹኑ ገለ ይኹኑ ብዙሓት ሰባት ይገልጽዎ እዮም። ዓይነ ስውርን ዕውርን ይፈላለዩ። ዓይኑ እንተዘየለ ግን ማዕረቲ ኣብ ከባቢኡ ዘሎ ሰብ ኪንኡ ዝሓለፈ ከማንሲ ብዙሕ ነገራት ዘበርክት ሓያል ሰብ እዩ። ስለዚ ሓያል ስለ ዝኾነ ሓደ ጸሊም ነገር ኣብ ኣዒንቱ ጌርካ ምሽፋን ነቲ ካራክተር ኣየድልዮን ኣብ ዝብል መደምደምታ በጺሕና ኢና ጌርናዮ። ከምኡ ብምዃኑ ከዓ ካብ ልቢ ክትርድኡልና ንደሊ። ቤቤ፣ ሎም መዓልቲ ልብሶ ሃቢ ብጣዕሚ ደስ ኢልክኒ። ዋ፣ ኣታ ኣሞረ ንዓኻ ረኺበ ደኣ ምሕጓስ ጥራይ። ጨርቀይ ከማን ከይድርቢ ፈርሕ ኣለኹ። Thank you so much, baby. ኣነስ ዓብዪ ለይዛ ኣምላኽ ዝፈትወኒ። ያ፣ ኩሉ ሲኩ ከም ዝብለክ ዘሎ እዩ። ብጣዕሚ ደፋር ስጉምቲ ወሲድካ ኢኻ ግን ተላሊኻዮ። ዋይ፣ ምስ ሓውኻ ወዲ ዓድኻ ምልላይ ከመይ ገይሩ እዩ ደፋር ስጉምቲ ዝኸውን? ሰላም ሰላም ክቡራት ተዓዘብትና፣ ኣብ ፊልም ተኸታታሊት እዋን ኣብዚ ደረጃ እዚ ንክትበጽሕ ዝገበረ ልዑል ፈጣሪ ክብሪ ምስጋና ንዑ ይኹን። ካብዚ ብምቕጻል ድማ ናትና ኦዲየንስ ትገብሩልና ምትብባዕ ብኮመንት ትህቡና ርእይቶታት ብጣዕሚ ከመስግን ደሊ። ፊልም እዋን ነዚ ዘሎ እዋን ብኸፊል ትገልጽ ሙቪ ደኣ እምበር ኣብዚ እዋን እዚ ኩሉ ኣጋጢሙ ዝበሃል ነገራት ክትገልጽ ትኽእል ማለት ኣይኮነን። ማራ ናፊቐኪ ጸኒሐ። I'm sorry, baby. ካብ ድሕሪ ሕጂ ደግማ ንሕረ። It's okay, babe. ግን ኣነ ጽምዋ ኣይፈቱን እየ። ደሓን ዲኺ? ደሓን እየ። ደሓን እየ ትበልኒ ሚካል። እንታይ ኮንኪ? ትማሊ ብዙሕ ሻዕ ደዊለልኪ ኣይተቐበልክንን። ፕላስ ኣበይ ሓዲርኪ? እዛ ናይ ተዓገስ ካራክተር ኮ ንእሽተይ ክብድ ኢለ እያ። ማለት ተዓገስ ካብ ምሒር ቅኑዕ ምዃን፣ ኣብ ዙርያኡ ዝግበሩ ነገራት ክሳብ ደየስተብህል፣ ኣዝዩ ቅኑዕ፣ ፈታዊ ዓዱ፣ ፈታዊ ስራሕ፣ እሞ ኸዓ ካብቲ ናይ ሓበሻ ሶሳይቲ ነዊሕ ዓመት ተፈልዩ ኣብ ስራሕ ሃርድ ወርከር ዝነበረ ካራክተር እዩ። ሶ ንዑ ንኽላበሶ ብዙሕ እየ፣ ብዙሕ ጻዕርታት ገይረ። ማለት ኣብ ዙርያይ ዘለዉ ከምኡ ዓይነት ሰባት ብዛዕባኦም ከንብብ፣ ብዛዕባኦም ክፈልጥ ብዙሕ ጽዒረ ማለት እዩ። ተዓገስ ዓሻ ወይ ተታሊሉ ገለ ዘይኮነስ፣ ካብ ምሒር ቅኑዕ ምዃን፣ ካብ ምሒር ፈቃር ምዃን፣ ካብ ምሒር ሓዳርን ውላድን ምድላይ ደኣ እዩ ኣብዚ ደረጃ በጺሑ እምበር፣ እቶም ናይ ደገ ኣሕዋትና ኩሎም ዓያሹ ወይ ከዓ ኩሎም ከምዚ ይታለሉ ማለት ኣይኮነን። እሱ ግን ነዊሕ እዋን ካብቲ ከምቲ ዓንቶይ ዝበልክዎ ካብ ናይ ሓበሻ ሶሳይቲ ርሒቑ ስለ ዝነበረ፣ ንኹሉ ዝረኸቦ ኤርትራዊ ሓዉ ንኹሉ ቀልጢፉ ናይ ምእማን ባህሪ ስለ ዝነበሮ ደኣ እምበር ዓሻ ወይ ገለ ኣይኮነን። Anyways, it was challenging። ከቢድ እዩ ነይሩ እቲ ናይ ተዓገስ ካራክተር። ማለት ሓንሳ ሓንሳብሲ ኣብ ላይፍካ ከምኡ ዓይነት ነገር ከጋጥመካ ስለ ዘይደሊ፣ ንስኻ እውን ምስ ነብስኻ፣ ምስ ውሽጥኻ ገለ እንዳፈለጥካ ገለስ ትካታዕ ኢኻ ምስ ነብስኻ። So፣ ጽቡቕ እዩ። ንዓይ ከም ተዋሳኣይ መጠን it's a good challenging ዝኾነ ካራክተር እዩ ነይሩ። እና ብጣዕሚ እየ ዘመስግን ዝሃብኩምኒ ኮመንትስ፣ ብጣዕሚ የመስግን። Thank you. በት ካባኺ ዝውለድ ቆልዓ ክሪኦ ክሓቕፎ ገለ ኣመና እየ ብሂገ ዘለኹ። መጀመርያ ዝተራኸብናሉ ሚካል ከ ደኣ ኣበይ ገዲፍካያ? ጌጋ ይኽላለይ እምበር ብዙሕ ሻዕ ሚካል ከ ደኣ ክትብልዮ ዝሰማዕኩ ይመስለኒ። ካልእ ተመሳሳሊ ሕቶ ኣብ ናይ ተዓገስ ማለት እዩ። ኣብ ኤውሮጳ ወይ ኣብ ኣሜሪካ ዝነብር ሰብሲ ብባህሪኡ ለዋህ፣ ገለ ገርሂ ክኸውን ይኽእል እዩ። ኣብኡ ስለ ዘሎ ግን ክሳብ ክንድኡ ተጠባሪ ወይ ድማ ብቐሊሉ ክዕሾ ዝኽእል ኣይተምስልዎ፣ ኣብ ናይ ተዓገስ ቁሩብ ሕሰቡላ ገለ ዝብል ርእይቶ ነይሩ። ሕጂ ነቲ ርእይቶ ኣብኡ ከለና ክንድግፈሉ ማለት እዩ። ተዓገስ ኣዝዩ ልባዊ ኣፍቃሪ ደኣ እምበር ገርሂ ኣይኮነን። ተዓገስ ተገሪሁ ኣይኮነን። እቲ ምስ ሚካል ዝኸዶ ዝነበረ ጉዕዞ ግርህነቱ ኣይኮነን ዝገልጽ። እንታይ ደኣ ናይ መወዳእታ ኣማኒ ኣፍቃሪ ምዃኑ፣ ክሳብ ክንዲ ምንታይ ካብ ልቡ ከም ዘፍቅራ፣ እሞ ድማ ሰናይ ነገራት ሓሲቡ ዝመጸ ማለት እዩ። ኩሉ ነገሩ ሓያል ሰብ፣ ንግዜኡ ብዝግባእ ዝተጠቐመ፣ ሰሪሑ ዝነብር፣ እንደገና ኣብዚ እውን ንኻልእ ካልእ ዘይኮነስ ንቁም ነገር በቃ በቲ ሕብረተሰቡ ዘፍቅደሉ መንገዲ ቁም ነገር ክገብር ኢሉ ዝመጸ ናይ ልቢ ኣማኒ ኣፍቃሪ እዩ። እሞ ድማ ኣብ ዝተወሰና መዓልታት ክሳብ ክንድኡ ናብ ጥርጣረ ከኺዶ ዝኽእል መንገዲ ኣይነበረን ኣብ ፍቕሪ ምስ ምንባሩ ማለት እዩ። ስለዚ ተገሪሁ ወይ ተጠቢሩ ወይ ካብ ደገ ስለ ዝመጸ ገለ ኣይኮነን እቲ ምስሊ፣ እንታይ ደኣ ዝያዳ ኣፍቂሩ ብኡ ግዳይ ምዃኑ እዩ ዝገልጽ እቲ ምስሊ። ከም ተወሳኺ ከምዚ ኢልና ክነብርሃ ንደሊ። ዋዕ! ፍቲትካ ይጠምተኒ። ስኢልካ ዕርፍ። ብኸመይ ፈሊጥካ ፍቲጠ ጥምተካ ከም ዘለኹ? ኣፍጢጠ እንደ ጥምተካ ዘለኹ። ኣብ ፊልም እዋን ስክፍታ ጠቕላላ ኣይነበረን ክንብል ኣይንኽእልን ኢና። ስክፍታ ነይሩ እዩ። እቲ ስክፍታ እንታይ ነይሩ? ኣቐዲምና ዋላ ተዘራረብናሉ። እቲ ዛንታ ናብ ሓደ ውልቀ ሰብ ወይ ናብ ሓደ ስድራ ቤት ኣተኩሮ ንኸይገብር ብጣዕሚ ስክፍታ ነይርና። ነዚ ኸኣ ክንፍውሶ ስለ ዘለና ተኣኪብና ተዘራሪብና ሙሉእ ብሙሉእ ናይ ፈጠራ ዛንታ ቀይርናዮ ማለት እዩ። ዝኾነ ይኹን ደይስማዕ ግን መበገሲና ካብቲ ሕብረተሰብና ኮይኑ ሙሉእ ብሙሉእ ናይ ፈጠራ ዛንታ ቀይርናዮ ማለት እዩ። ስለዚ ፊልም እዋን ብኣንጻሩ ስክፍታ ዘይኮነ ዝያዳ ሓይሊ ትህበና ነይራ፣ ኩርዓት ትህበና ነይራ። ምክንያቱ ኣብዚ እዋን ኮይንካ እዋን ትብል ፊልሚ ክትሰርሕ ምኽኣል ንባዕሉ ሲ ከም ትዕድልቲ እዩ ማለት እየ። ስለዚ ሓላፍነት ከ ኣለና ነዚ እዋን ብኩሉ ሸነኻቱ ከከምቲ ዓቕምና። ብዙሕ ነገር እዩ ዘሎ፣ ማሕበራዊ ህይወት፣ ፖለቲካዊ፣ ቁጠባዊ፣ እዋን ኢልካ ኣልዒልካ ሲ ጠጠው ትብለሉ ኣብ ሓደ ኩርናዕ ማለት ኣይኮነን። እዞም ኩሎም ነገራት ኣልዒልካ ክትዛረብ ትኽእል ኢኻ፣ ከከም ደረጃኻ ከከም ዓቕምኻ ማለት እዩ። ስለዚ ንሕና ከዓ ነዛ ኩርናዕ እዚኣ መሪፅና ብዝተወሰነ ሸነኻቱ ንዘለናዮ እዋን ከነንፀባርቆ ፈቲና ማለት እዩ። እዚ ኩልኹም ተኸታቲልኩም ከዓ ክሳዕ መጨረሻ ዘሎ ርእይቶኹም ክትህቡና ንድሕሪ ሕጂ እውን ሓይልና ስለ ዝኾነ ብትሕትና ሓትት ማለት እዩ። ቴንክ ዩ። ንፋስ ከመይ ኣሎ ድምፂ? ሙርታሕ ኣሎ። ው ድብል ኣሎ። ሕማቕ እኮ ይኸውን ድምፂ። እስቲ ኣስማዓኒ። እስቲ። ፊልም እዋን ኣብ ምስራሕ እንታይ ዓይነት ብድሆታት የጋጥመኩም ትብል ሕቶ እውን ነይራ። እቲ ዝዓበየ ብድሆ ዝነበረ ኣብዛ ፊልም ዛዕባን ንኡስ ዛዕባን ሒዛ እቲ ነዊሕ ትኸይድ ዓይነት ኣይኮነትን እታ ዛንታ። ብውሕዳት ጠባያት ዝህነጽ እሞ ድማ ሓደ ዛዕባ ሒዙ ዝተበገሰ እዩ። ውሑዳት ጠባያት ካብ ሓደ መስመር ዘይወፅእ ዛንታ ሒዝካ ንነዊሕ ክፋል ክትከይድ ብጣዕሚ ዓብዪ ብድሆ፣ ዓብዪ ምሕሳብ፣ ዓብዪ ጸዓት ምፍሳስ የድልዮ ኣብ ዛንታ ምህናጽ ማለት እዩ። ሕጂ ኣጽብብ ኣቢልና ከይንሕዞ ድማ ሓደ ዛዕባ ሒዝና ክሳብቲ ዘፍቅደልና ንክንከይድ ኢልና ክሳብ እዚ ዘላቶ ደረጃን ንቁሩብ እዋን ብድሕሪ ሕጂ ዝቕጽልን ክነብጽሓ ክኢልና ማለት እዩ። ሕጂ ኣብ ዛንታ ምህናጽ ከምዚ ዓይነት ብድሆ ውሑዳት ጠባያት ምስ ምዃኖም እሞ ሓደ ዛዕባ ጫሌዳ ጨንፈር ዘይብሉ ዛንታ ምስ ምዃኑ ዛንታ ምስራሕ ከቢድ ጸዓት ይሓተና ነይሩ ማለት እዩ። ካልእ ካብቲ ዛንታ ውፅእ ኢልካ ድማ ከምኡ ነዛ ፊልም ዝሰራሕናሉ ግዜያት ግዜ ክረምቲ እዩ። ግዜ ክረምቲ ምስ ምዃኑ ከምኡ ናይ መብራህቲ ምጥፋእ ኮነ ናይ ዝናብ ኣጋጣሚታት ብዙሕ መሰናኽላት ነይሩ። ነዚ እናሰገርና ተመሳሳሊ እውን ከምኡ ናይ ምከና ነገራት ገለ ሽግራት የጋጥመና ነይሩ። ከም ብድሆ ግን ኣካል ናይቲ ስራሕ ምስ ምዃኑ ገለ በዚ ተፈቲና ንዕኡ ሓሊፍና ሓደ ነገር ከተፍሪ ከለኻ ድማ ብኡ መንፅር ገለ ዕግበት ይስማዓካ። ንዓይ ዝመስለኒ ዝተረፈ ድማ መሳርሕተይ ዘለዎም ዝተረኣዮም ነገራት ከዓ ይገልፁልኩም ይኹን። በደለይ ኣይወዱን እዳ። ኣብ ፊልም እዋን ዝነበረ ብድሆታት እንታይ ይመስል ትብል ሕቶ ከዓ ነይራ። እቲ ዝዓበየ ብድሆ ኣብ ኢትዮጵያ ኮንካ ክትሰርሕ እቲ ቦታ ገፊሕ ስለ ዝኾነ ንክትራኸብ ንክትኣኻኸብ ብጣዕሚ እዩ ቻሌንጅ ዝገብረካ። ፕላስ ከዓ ኩላትና ተዋሳእቲ ካልእ ካልእ ስራሕ እውን ስለ ዘለና ተወሳኺ ስራሕ ኣብ ጨጉርና ይኹን ማለት ኣብቲ ሓደ ካራክተር ካልእ እዩ ድመስል፣ እቲ ሓደ ካራክተር ከዓ ካልእ እዩ ድመስል። ሶ ንዕኡ ክንቀይሮ ዝነበረና ግዜ ገለ ኣብኡ ብዙሕ ቻሌንጅ ነርና። ናይ ቦታ ቻሌንጅ ነርና። ብጣዕሚ ኣዝዩ ኣዝዩ ብድሆታት ብዙሕ ብድሆታት ኢና ሓሊፍና ማለት እዩ። ካት። ብድሆ እሞ ዘይቀልዓለም ብድሆ ዘይብሉ ስራሕ የለን። እንታይ ኢኻ ኩሉ ግዜ ናትካ ኦዲየንስ ክትሕሉ ስለ ዘለካ በይናይ ኣቀራርባ ኢኻ ክትመፅኦ ዘለካ፣ ከተጉድለሉ የብልካን። እቲ ልክዕ ዝኾነ መልእኽቲ፣ መሃሪ ዝኾነ መልእኽቲ ከተሕልፍ ኣለካ ዝብል እምነት እዩ ኩሉ ግዜ ዘለና። ኣብ ፊልም እዋን ዝነበረ ብድሆ ከዓ ምናልባት እዚ ስቶሪ ምስ ኣልዓልናዮ ምስቲ ንሰምዖ ኣብ ከባቢና ንሰምዖ ጥራይ ዘይኮነ ኣብ ውሑዳት ፋሚሊ ከዓ ካብዚ ንሕና ዝገለፅናዮ ስቶሪ ካብኡ ዝገድድ ሕማቕ ነገር ንሰምዕ ኢና። ምናልባት ንዖም ዶ ይትንክፍ መስል፣ ንገለ ስድራ ዶ ይትንክፍ መስል ወይ ከም ዘጋጠሞም ሰባት ንኸይትንክፍ ስታይ ንግበር ዝብል ብዓብዪ እቶም ደረስቲ ዳይሬክተራት ዝብሉ ተዘራሪብና ግን ክንገብራ ኣለና። ምኽንያቱ ክንምህር ተኮይንና ከምዚታት ነገር የጋጥም ከም ዘሎ ፈሊጡ እቲ ሰብ እውን ክመሃር ከም ዘለዎ እንታይ ክገብር ከም ዘለዎ ክፈልጥ ተኮይኑ ንሕናስ ንእሽተይ ነገር ብዓቕምና ከማን ከምቲ ዝድለ ኣግፊሕና ክንገልፆ ይከኣልና ናፅብ ኣቢልና ጨቢጥናዮ ኢና እቲ ስቶሪ ግን ብዓቕምናስ ኣመሓላሊፍና ኢልና ኢና ንሓስብ። ዝዓበየ ብድሆ ግን ከም ዝበልክዎ እዚ ስቶሪ እዚ ኣልዒልናዮ እሞ ከምኡ ዘጋጥሞም ስድራ ከምኡ ዘጋጥሞም ፋሚሊ ኣብ ሕብረተሰብና እውን ኣሎ። ብፍላይ ኣብ ስደት መዓት ነገር ከምዚ ካብዚ ዝገድድ ከማን ንዖም ዶ ዝውክል ይመስል እዩ ዝብል ነይሩ። ግን ብርድእ ኩላትና በቃ እቲ ስራሕ ካብ ዝለዓሊ ወላ ሓንቲ እቲ ሰብ እውን ክርድኣና ይኽእል እዩ ካብ ዝብል ነገር ሰሪሕናያ ከዓ ኣይ ሆፕ ከዓ በዛ ስራሕ እዚ በዚ ስቶሪ እዚ ሰብ ተማሂሩ ንእሽተይ ክኸውን እንታይ ክኸውን ከም ዘለዎ ኣብ ስደት ፍቕሪ ሓዳር ማዕረ ክንደይ ክብሪ ኣለዎ። ሰብ ክንድኡ ሳክሪፋይ እንዳገበረልካ እስኻ ብናይ ብዋጋ ናቱ ዝገብሮ መስዋእቲ ትፃወት ተኾንካ መወዳእታ ፅቡቕ ከም ዘይኮነ እዩ ዜሩ ዜሩ እቲ መልእኽትና እሞ ኣብ ንስኹም ከዓ ፈቲኹማ ክትኮኑ ተስፋ ገብር። ደጊመ ግን ነዛ እዋን ትብል ፊልም ብዓብዩ ደረስቲ ዳይሬክተር ዘዳልዋ ብልቢ እየ ንመስግን። ኣነ ከም ሲራክ ከዓ ኣብዛ እዋን ትብል ስራሕ ምስርሐይ ብጣዕሚ እየ ሕጉስ። ኣብ ካልእ ግዜ ብካልእ ስራሕ ክንመፅእ ኢና። Thank you. ሃሎ። ሄሎ፣ ያ። ሄሎ፣ ሄሎ። ሃሎ። ምልእተ ዶ ትህሉ? ኖ፣ ኖ፣ ተጋጊኻ ኣለኻ። ክቡራት ተኸታተልትና፣ ዝትገብሩልና ምትብባዕ ኣብ ስራሕና ዓቢ ቦታ ኣለዎ። Which is ዋላ እንድሕር ተጋጊና ተጋጊኹም ክትብሉና ክትእርሙና፣ እንድሕር ጽቡቕ ኣለና ጽቡቕ ኣለኹም ወስኹሉ ክትብሉና ንትገብሩልና ብምሉኡ ደገፍ ብሽም እግዚኣብሔር የመስግን። እዛ ፊልም እዋን ተሰሪሓ ኣብዚ ደረጃ ንክትበጽሕ ዝገበረና ልዑል ፈጣሪ ብልቢ የመስግን። ንኩሎም መሳርሕተይ፣ ኩሎም ካሜራማን፣ ኤቭሪባዲ ንብምሉኦም ብጣዕሚ የመስግን። ካብዚ ዝሓሸ ስራሕ ንዓኹም ንእዋን ጽቡቅ ጌራ ትገልጽ ካልእ ስራሓት ሒዝናልኩም ክንመጽእ ተስፋ ገብር። ብጣዕሚ የመስግን። ኣብ መጨረሻ ክብሎ ዝደሊ፣ ስራሕ ናይ ጥበብ ዝተሰርሐ ተሰሪሑ ኣብ መጨረሻ ንህዝቢ እዩ። ተቐባልነት ናይ ህዝቢ፣ ምትብባዕ ናይ ህዝቢ እንተዘይብሉ ከዓ ወላ ሓንቲ ትርጉም የብሉን። እና ንስኹም ክሳብ ሕጂ ምሳና ስለ ዝነበርኩም እዩ ክሳብ ሕጂ ክንቅጽል ክኢልና እሞ፣ ነዘን ዝመጻ ዝተርፋ ዘለዋ ክፋላት ከዓ ክተስተማቕርወን ዘለኩም ሃናጺ ርእይቶ ክትህቡና ብትሕትና ይሓትት። ቀጻሊ ንራኸብ።